بربوسي هاليلويا هاليلويا ኢየሱስ ክርስቶስ ጎይታ እዩ ሃሌሉያ ትማልን ሎምን ንስበይኑ ህያው እዩ ሃሌሉያ ፕሮግራምና بسم ጎይታናን መድኃኒናን ኢየሱስ ክርስቶስ ክንጅምሮይና ሃሌሉያ ኢየሱስ ክርስቶስ ሎሙን ጎይታ እዩ ሃሌሉያ እሱ ሎሙን ህያው እዩ ሃሌሉያ እስከ ሎማዓንትኻ እግዚአብሔር ክረድአና ሃሌሉያ አብዘለናዮ ሃሌሉያ ንእግዚአብሔር ንመንፈስ ቅዱስ ክንጸባበይና ሃሌሉያ እስከ ጎይታ ተረኸበልና ሎሙኻ ሃሌሉያ ቁጻርና ፍታሕ ወአምላኽ ሕጁን ክትርከበልና እንጽልያለና ኦ ኢየሱስ አብዝፋንካ ዘለኻ ጎይታ ሕጁን ናዓኻ ነምልኽ ሕጁን ናዓኻ ንባርኽ አለና ንወሎስከ ሃሌሉያ ሃሌሉያ ኢየሱስ ክርስቶስ ንስኻ በይንኻ ጎይታ ኢኻ ሎሙውን ሃሌሉያ ኣብ ህይወትና ጎይታ ኢኻ ኣብ ናብራና ጎይታ ኢኻ ኣብ ማሕበርና ጎይታ ኢኻ ኣብ ዓለም እዚኣ ንስኻ በይንኻ ጎይታ ኢኻ ሃሌሉያ ንስኻ ፍጹም ኣምላኽ ኢኻ ንብላለና ሃሌሉያ ስምካ ንእውጆለና ሃሌሉያ ወጎይታ ክትረድአና ሎሙን እግዚአብሔር አቦ ብንደልዮ ዘበለ ክትርከበልና ጎይታ እንጽልያለና ወአምላኽ ሎሙን ርድአና ሎሙን ከም ትማሊ ጎይታ ክትረድአና እንጽልያለና ኦ ኢየሱስ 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 ስምካ እንጽውዖለና ስምካ ሎሙን ህያው እዩ ሎሙን አብዝፋንካ ኣለኻ ጎይታ ንኽትረድአና ሃሌሉያ ሕጁን ዒንትኻ ናባና ይቕልባ ኣለዋ ጎይታ መንጽዋዓካ ኣለና ጎይታ እንደልየካ ኣለና ጎይታ ኦ ኢየሱስ ተረኸበልና ጎይታ ኦ ኢየሱስ ኢየሱስ ሃሌሉያ ሃሌሉያ معرف ንሱ ጥራሕ ሕጁን ሃሌሉያ ሃሌሉያ እስከ ትውክልትና ንስኻ ኢኻ በይንኻ ንበሎ ሃሌሉያ ንስኻ ሕጁን ንዓኸይና ንወከል ሕጅኹን ኣባኻ ንጽጋዕ ከማኻ ዝበለ ኣምላኽ የለን ሞ ጎይታ ነመስግነካ ኣለና ኦ ኢየሱስ ቅዱስ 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 ሃሌሉያ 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 ክብር ንበካለና ጎይታ ንስኻ በይንኻ ክበር ኢየሱስ ንስኻ በይንኻ ንገስ ንብላለና ጎይታ ኦ ኢየሱስ ኦ ኢየሱስ ኦ ኢየሱስ ኢየሱስ ሃሌሉያ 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 ንዝደኸመ ተበርትዕ ንስኻ ኢኻ ንዝሓዘነ ተጸናንዕ ንስኻ ኢኻ ኦ ኢየሱስ ሕጁን ሓልዋኻ ክበዝሓልና እንጽልለና ጎይታ ሕጁን ደገፍካ ክበዝሓልና እንጽልያለና ብዘይባእኻ ምንም ነገር ክንገብር ኣይንኽእልኒና እሞ ጎይታ ወአምላኽ ሕጁን ደግፈና ኢየሱስ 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 ሰላምካ ኩሉ ጊዜ እንደልዮ ሰላምካ ኩሉ ጊዜ ንናፍቆ ጎይታ ኦ ኢየሱስ ኣብ ጥቓና ስለ ዝኾንካ ኣብ ውሽጢ ልብና ስለ ዝኾንካ ንባርኸካ ኣለና ሕጁን ኣይረሓካናን ግን ክንደልየካ ስለ ዘለና ከም ቃልካ ጎይታ ድሎይን ክትረኽቡን ኢኹም ስለ ዝበልካና ፀውዕኒ ክምልሰልኩም እየ ስለ ዝበልካና ኢየሱስ ሃሌሉያ ማዕጾ ኳሕኳሕ ኣብሉ ከፍተልኩም እየ ስለ ዝበልካና ተስፋ ስለ ዝኣተኻልና ጎይታ ንጽዋዓካ ኣለና ጎይታ ተረኸበልና ኢየሱስ ጎይታ ብዝደለኻዮ ተረኸበልና ኦ ኢየሱስ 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 ሃሌሉያ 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 ኣብዚ ኸቢድ ዘመን ሃሌሉያ ሕጁን ኢየሱስ ንናፍቆ ሃሌሉያ ነቲ ዘድሓነና ሃሌሉያ ብኸምኡ ስለ ስሙ ኢሉ ዘድሓነና ሃሌሉያ ብምሕረት ዝተቐበለና ጎይታ ሕጁን ትውክልትና ኣውእዩ ሃሌሉያ ኦ እስከ ክብርና ሃቦ ሃሌሉያ
نخبرك لنا قويتا سمك حجون نصوع لنا دقاقي منا قويتا أو يسوس كبر نسخة هللويا كبر نسخة يسوس ترخب نسخة يسوس هللويا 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 معبل تهدي حجون نسخة يسوس تبلو حجون نسخة قويتا أو يسوس سمكان نصوع لنا سمكان نافق لنا قويتا هللويا لو مس ننافق أكلنا قويتا لو مس دبخ كتبل ندلي لنا قويتا ماراناتا يسوس ماراناتا يسوس او يسوس او يسوس هاليلويا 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 بملكتات كتفلطيكم انا ممصاين زي ممصاين مملكتات كتفلطيكم يلكانا قويتا وجئن ورا وجئن كخون يلكانا እግዚአብሔር አቦ هاليلويا قلولاو كخون يلكانا እግዚአብሔር አቦ هاليلويا ስለቲ ህያው ዝኾነ ቃልካ ነመስግነካ ኣለና ሃሌሉያ እታ ትመጻላ መዓልቲ ግን ንስኻ ጥራሕኻ ትፈልጣ ሃሌሉያ ከም ሰራቕ ክመጽእ ኢልካና ኢየሱስ ኦ ጎይታ ትኻባና ዝድለ ነገር ክንገብር ጎይታ በዚ ምሸት እዚ ክትረዳእና ንጽልይ ኣለና ጎይታ ተዳሊና ክንጸንሐካ ጎይታ በነገር ኩሉ ሙሉኣት ኮይና ክንጸንሐካ ጎይታ ከምተን ሓሙሽተ ደናግል ጥነአን መሊአን ዝተጸባያኻ ጎይታ ሙሉኣት ኮይነን ዝተጸበያኻ ኸምኡ ንጽበየካ ጎይታ ኦ ኢየሱስ ቅብኣትካ ኣፍሰልና ሕጁን ኢየሱስ መንፈስካ ሕጁን ኣብ ልዕሌና ይኹን ጎይታ ሃሌሉያ ስምካ ሎሙን ክድግፈና ንጽልይ ኣለና ሃሌሉያ ኩሉ በኣኻ ዝከኣል ጎይታ ኦ ኢየሱስ ሃሌሉያ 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 ካብ ቃል ኣምላኽ ሕጁን ከንብብ እሞ ብኡኻ ክንጽልይና ሃሌሉያ بوخان እግዚአብሔር ከነመስግኖይና ክበር ንስኻ ክንብሎይና ሃሌሉያ ሃሌሉያ ቀዳማይ መልእክት ጳውሎስ ናብ ሰብ ተሰሎንቄ ምዕራፍ 4 ካብ ጥቅስ 10 ክንብቦ ሃሌሉያ ሃሌሉያ ዳንበብና ድማ ንጽልይና ሃሌሉያ ቃሉና ረአና ሃሌሉያ ታይብል ግናኸ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባ እቶም ደቂሶም ዘለው ብዘይ ፍልጠት ክትኮኑ ኣይፈቱን ኢልና ሃሌሉያ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ሃሌሉያ ንሕና ግን ተስፋና ኢየሱስ ኣለና ብቃሉ ገይሩ ይዛረበና ኣሎ ሃሌሉያ ከምቶም ተስፋ ዘይብሎም ኣይኮናን ሃሌሉያ ተስፋና ሕጁን ኢየሱስ እዩ ሃሌሉያ እንጽበዮ ሕጁን ንስዩ ሃሌሉያ ሃሌሉያ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኾይና ከምኡን ኣምላኽነቶም ብኢየሱስ ደቀሱ ምስኡ ከምጾም እዩ ኣሜን ኣሜን ሃሌሉያ ሃሌሉያ ንሕና ክሳዕ ምጽኣት ጎይታ ብህይወት ንጸንሕ ከኣነቶም ዝደቀሱ ኸቶኹም ዘይንቀድሞም እዚ ብቃል ጎይታ ንብለኩም ኣለና ሃሌሉያ ምቅድዳም የለን ሃሌሉያ እቲ ብክርስቶስ ዝኣመነ ሃሌሉያ መይቱ ዘሎ ሃሌሉያ ካብዛ ምድሪ ዝኸደ ህይወቱ ሃሌሉያ ግን ብክርስቶስ ዝኾነ ሃሌሉያ ንሕና ድማ ብህይወት ዘለና ሃሌሉያ ብሓንሳ ይዝብለና ዘሎ ሃሌሉያ በዚ ነገር እዚ በቃ ብዘይ ፍልጠት ክትኮኑ ኣይደለኩም ነይብለና ኣሎ ጎይታ ሃሌሉያ ክመጽእ ይዝብል ዘሎ በቃ ክመጽእ ግን በዚ ነገር እዚ ብዘይ ፍልጠት ክትኮኑ ኣይደለኩም ነይልና ሃሌሉያ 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 ቃሉ ሓለፋ ኩሎም የለብመና እዩ ሃሌሉያ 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 ጎይታ ባዕሉ ብናይ ትእዛዝ ጭድርታን ብድምፂ ልቀ መላእኽትን ብመለኸትን ኣምላኽን ካብ ሰማይ ክወርድ እዩ ሃሌሉያ እቶም ብክርስቶስ ዝሞቱን ቅድም ክትንስኦም ድሕሪዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣያረት ምሳታቶም ሓቢርና بدمنا خنل علينا هم أن حوارو مسكويتا خنبرينا دقيم بزنك آلات زياتن حدكم تسأنعنعو هاليلويا سكب كريستوس نتسأنعنع هاليلويا يسوس حجون كمتسيو هاليلويا هاليلويا بقالو نجيرنا له هاليلويا زمن نسو زمت قالو زمني هاليلويا تدالينا هاليلويا نتسأن حلو زمني هاليلويا
ንክርስቶስ ብልክዕ ንስዕበሉ ሰዓት ይህጅ ሃሌሉያ ኩሉ ገዲፍና ሃሌሉያ ምኽንያቱ ንሱ ህያው እዩ ሃሌሉያ ሃሌሉያ ኢልዩ ቃሉ ተዛሪብ እዩ ሃሌሉያ ዝእመን ኣምላኽ ኢና ነምልኽ ሃሌሉያ ሃሌሉያ ብዙሓት በፂሕና ከድና በፂሕና መፂና ይብሉና እዮም ሃሌሉያ ንዖም ዓብ ነገር እዩ ሃሌሉያ ንሕና ግን እቲ ዝመጽእ ሃሌሉያ እቲ ተመሊሱ ዝወስደና ኢየሱስ ንዕኡ ንጽበይ ኣሎና ሃሌሉያ እሱ ካብ ኩሉ ንላዕሊ እዩ ሃሌሉያ እሱ ህይወት ሂብና ኣሎ ብዛ ምድሪ ብስሙ ስለዝኣመና ሃሌሉያ ምሕረት ሂብና ኣሎ ሃሌሉያ ስለና ክብል ኣብ መስቀል ድሓለፈ ንስዮ ንጽበዮ ሕጅውን ንስዩ ዘለና ሃሌሉያ ኣዚና ሃብታማቲና ሃሌሉያ ትናፍቆ ደለኹም ኢየሱስ ሃሌሉያ እዚ ዘመን እዚ በቃ ኢየሱስ ጥራሕ ይዘናፍቐካ ሃሌሉያ ሃሌሉያ ካልእ ብዙሕ ድሕጉስ የለን ሃሌሉያ ኢየሱስ ግን ኩሉ ግዜ እናሓደረ ይሕጉሰና ሃሌሉያ ንሕና ዕድለኛታት ኢና ኢየሱስ ምርካብና ሃሌሉያ ሃሌሉያ እስከ ኢየሱስ እዚ ሕጂ ከዓ ፍትወይ ክንብሎ ኢና ሃሌሉያ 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 ፍትወይ ንናፍቐካ ኣለና ሃሌሉያ ሃሌሉያ እስከ መዓሲኻ ትመጽእ ንበሎ ሃሌሉያ ሃሌሉያ ንሱ ይዛረብ ሃሌሉያ በመንፈስ ይመጻና በቃሉ ይመጻና ሃሌሉያ ኣነ እንተኸድኩም ሕሸኩም እትመጻናን ዕድማ ኸልኩም የዝበለና መንፈስ ቅዱስ ኣሎ ዘጸናንዓናውን ሃሌሉያ ሃሌሉያ ፍቱና ናፊቅና ካለና ኢየሱስ ንዓኻ ጥራሕ ንናፍቕ ኢየሱስ ንስኻ ኢኻ በይንኻ ሓጎስ ትበና ኢየሱስ ንስኻ ጥራሕ ኢኻ ፍጹም ኣምላኽ ፍጹም ሰብ ጎይታ ንስኻ ሙሉእ ኢኻ ንዓና ጎይታ ንስኻ ተለኻስ ካልእ ኩሉ ኣሎ ሃሌሉያ ምኽንያቱ ኣብ ሰማይና ምድርን ሙሉእ ስልጣን ዘለካ ንስኻ በይንኻ ኢኻ ሃሌሉያ ፍቱና ንናፍቐካ ኣለና ሃሌሉያ ኢየሱስና ንናፍቐካ ኣለና ሃሌሉያ ንዓ ጎይታ ሃሌሉያ ማራናታ ኢየሱስ ሃሌሉያ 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 ኢየሱስ ንዓ በቃልካ ምጻና ጎይታ ለሞን ሃሌሉያ በኃይል መንፈስ ቅዱስ ቃልካ ይምጻና ሃሌሉያ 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 መንፈስ ቅዱስ ሃሌሉያ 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 ለሞን ክትምህረና ኢኻ ጎይታ ለሞን ክትምዕደና ኢኻ እግዚአብሔር አቦ ሃሌሉያ ሃሌሉያ ክብር ንህበካ ለና ሃሌሉያ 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 ኢየሱስ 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 ፍትወይ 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 ልበይ ዝፈትወካ ኢየሱሰይ ዋይ ኢየሱሰይ ኢየሱሰይ ኣነ ዝፈትወካ መዓሲኻ ትመጽእ ኣነስ ናፊቐካ ክሪኦ ንገጽካ ፍትወይ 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 ልበይ ዝፈትወካ ኢየሱሰይ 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 ኣነ ዝፈትወካ መዓሲኻ ትመጽእ ኣነስ ናፊቐካ ክሪኦ ንገጽካ ብየማን ብጽጋም ንኹሉ ሪአዮ ሓደ እኳ ይረኸብኩን ወይ ተኣነ ዝደልዮ ኣብ ምድሪ ኣጣምእ ነብሰይ ትጽበየካ ድሌተይ እዝዩ ክሪኦ ንገጽካ ብየማን ብጽጋም ንኹሉ ሪአዮ ሓደ እኳ ይረኸብኩን ወይ ተኣነ ዝደልዮ ኣብ ምድሪ ኣጣምእ ነብሰይ ትጽበየካ ድሌተይ እዝዩ ክሪኦ ንገጽካ
فتوي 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 لبي زفتوكا يسوسي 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 عن زفتوكا معاسي خاتمت عن سنافيقكا كريون كسكا منا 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 لا لا بلا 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 بوسي ورا بلا باس كلا برا بوش كري بلا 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 بوس يسوس نافيقنا كلنا هللويا مع سيخات مت قويتا هللويا زمدري عزي خبيد الله قويتا عزي تلميت الله زيابي ربو هللويا يسوس نعم تأنا هللويا أتان فتوكا قويتا هللويا أو مراناتا يسوس مراناتا يسوس مراناتا يسوس هللويا دبخ بللنا قويتا هللويا أو فتوي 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 لبي زفتوكا يسوسي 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 أنا زفتوكا معاسي خاتمت أنا سنافيقكا كريون قدسكا كل شخيو نبرنا إذا مدري حلفاي ترافايو أيكون النباري نعيقن مساخا باري حشني دليتي زيو كبر خاري إني كل شخيو نبرنا إذا مدري حلفاي ترافايو أيكون النباري نعيقن مساخا باري حشني اللي تيزيوي كبر خاري إني فتوي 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 على زفتوكا يسوسي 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 على زفتوكا معاسي خاتمت على سنافيقكا كريون قدسكا يسوسي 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 أنا سنافيقكا فتوي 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 أنا زفتوكا معاسي خاتمت أنا سنافيقكا كريون قدسكا هللويا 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 كما خيرن يسوس دلينا دلينا كما خير خبنان قويتا هللويا سواعك لنا يسوس هللويا دليك لنا يسوس هللويا نافقك لنا قويتا هللويا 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 يسوس يسوس هيوتي نقوس يسوس زلالماوي نقوس يسوس نهيوتي نقوس يسوس زلالماوي نقوس أي زلالم نقوس نسخاخا قويتا هللويا زلالم نقوسنا نسخاخا يسوس وانسام أكلنا يسوس تركبلنا قويتا هللويا بقال كامت أنا قويتا بحيل منفس قدوس يمت أنا قال كاكزيابير أو يسوس
معدنا بقالك غيرك غويتا هللويا هللويا يسوس دليك لنا هللويا سمكان صوع لنا هللويا هللويا سمكا هياوي لمون غويتا هللويا سمكا لمون مودادر تيبلون هللويا نعا يسوس هللويا قصارنا قنططو غويتا هللويا بجكا خايبلنان هللويا ناي لبنا تفلطو نسخا اخا هللويا ناي وشطنا تفلط نسخا بينخا خا غويتا هللويا او يسوس نعا هللويا او يسوس عين حللن غويتا غنا خنصبي كاينا غويتا كبرخا خساعه تغلصلنا اغزابير ابو كساعه علقلقنا بخبرخا هللويا بصلوت كنصبي كاينا هللويا محلوينا خوينا خنصبي كاينا يسوس نعها طرحنا ندلي يسوس نسخا طرح ختركبلنا غويتا تخيلي خا يسوس اموني خا نسخا يسوس توكلتنا نسخا سلازغونكا مولو لبنا بمولو حيلنا ندلي كالنا غويتا بزمشت زندلي كالنا يسوس نفس وقف كتركبلو غويتا بزدليو زبل اغزابير ابو نسخا تفلط إخا اب ساعه زي نفس وقف سبنتاي كم زدليو تفلط إخا اغزابير ابو لبن كلاليتن تمرمر إخا اغزابير ابو مو واملاخ كتركب نصلي يالونا واملاخ بزمشت ترخبلنا بصحنا غويتا نسخا تحشنا او يسوس كواخا زبلص يلن غويتا يلن هللويا زودادركا يلن زمساسلكا يسوس زودادركا يلن غويتا حنسان حوارون مريصنا كاينا غويتا او يسوس سرغلاخا تسمامعنا ليسوس ابتخبيد اوانون اغزابير ابو هللويا منفس قدوس تغفنا سلازلو يقنعنا سلازلو هللويا نبتا سماياويت بيتنا اغزابير ابو هللويا تقنعنا سلازلخا اغزابير ابو تدالونا سلازلخا تمسكن منفسكا سلازي حدكنا نمسكنا كالونا غويتا وتروم سانا سلازلخا مستم زدليخا اخا نسخا غويتا مستم سمكا صوعي خا نسخا اغزابير ابو واملاخ نمسكنا كالونا نبارخ كالونا بزمشتزي سمكا نودسولنا غويتا لعلنا بلولنا شمكا هللويا كبرن هو كالونا نسخا بين خاطر كبر يسوس نسخا طرح نغسلنا يسوس بين خاطر نغسلنا غويتا هللويا يوتنا تقاصصرا نسخا كابزلو معبل اغزابير ابو ختنا غفا حجونا بخان معقوبا لنا غويتا نسخا عردنا اخا غويتا او هللويا دجنا اخا نسخا غويتا هللويا بعتنا اخا نسخا غويتا ودفعنا اخا نسخا يسوس هللويا كاب كل خفو تحلونا نسخا اخا غويتا او يسوس حجونا بخان معقوبا لنا حجخن ابخان وكلا لنا غويتا او يسوس كل غزي بخاخن وكل منفس كاي دغفنا قال كاي دغفنا غويتا مهارنا حجون اغزابير ابو واملاخ كبر نغس بين خانغس بين خانغس يسوس بين خبر يسوس تمسكن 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 اندي كوا غويتا دغيفكانا بزح ليفكانا غويتا اساغير كابز بصيخانا لخا ابن ازر نمسكنا كالونا نبارخ كالنا غويتا لعلنا بلا كالنا غويتا هللويا نسخا تبارخلنا نسخا خبرلنا خبرلنا يسوس نغسلنا يسوس بين خانغس غويتا بين خبر غويتا منفسكات راح يجزانا قالكات راح يقصاصرنا او يسوس او يسوس قالكا غيركا قنعنا حجون يسوس مهارنا حجون غويتا تخيلي خان سخا غويتا تلوم انت زدال خلنا قال اغزابير ابونا نافق لنا هاليلويا سب انجرات راح ينبرني لكا اخا غويتا وقال اغزابير يزنبر لكنا غويتا مصنان عهيب كنا اغزابير جون قالكا ختلخلنا ندل يالونا غويتا او يسوس او يسوس او يسوس
ኢየሱስ ንጸባበየ ካለና ጎይታ ንጸባበየ ካለና ኢየሱስ ንስኻ ክትከብረልና ኢየሱስ ንስኻ በይንኻ ክትነግስ ኢየሱስ ከማኻ ዝበለ ኣምላኽ የለን ኢየሱስ ከማኻ ዝበለ ንጉስ የለን ከማኻ ዝበለ ጎይታ የለን ጎይታ ኦ ጎይታ ጎይቶት ንጉስ ነገስታት ንስኻ በይንኻ ኢኻ ኢየሱስ وترخبلنا لهم يسوع صبابي كلنا يوتنا صبابي كلنا منفسنا صبابي كلا غويتا وغويتا ويسوع كم تزلمت كان حجون እግዚአብሔር هاللويا هاللويا تريت كان دلي كلنا هاللويا حجون بقالك ክትጓስየና غويتا بقالك ختتصنعنعنا بقالك ختساغرنا እግዚአብሔር አቦ በዚህ ምሽት እዚ እግዚአብሔር አቦ ንሐዋርያ ዘጸናናዓኻ ንሐዋርያ ዘሳገርካ ጎይታ እጁን ቃሉ ተቃልቲ ህያዊ ብላለና ሃሌሉያ ቃልካ ንእውጃለና ሕጁን እግዚአብሔር ንስዩ ዘንብረና ሕጁን ሃሌሉያ ንስዩ ነዝخፉ ጊዜ ዘሳግረና ንብላለና ንእመኖለና ንቃልካ እግዚአብሔር بملو لبنا بملو حيلنا نأمنك يسوع نسخابين خبر لنا آمين آمين هللويا كله خبرين እግዚአብሔር ይሁን እግዚአብሔር ምሳና አሎ እቲ ናይ ኪዳን አምላኽ ተስፉ ዘይጠልም እግዚአብሔር ኣይሓድገካን ኣይጥንጥነካን ከቶውን ዕሽሽ ኣይክብለካኔ ዝበለ አምላኽ ሕጁን ዘይልወጥ አምላኽ ዘላለማው አምላኽ ምሳና ስለዘሎ እግዚአብሔር አምላኽና አዚና ነመስግኖ ሎሚ እግዚአብሔር ብምሕረቱ ፈትዩና እዚ መዓልቲ እዚ ኣብ ዕድሜና ወሲኹና ኣሎ ኣብ ዕድሜና እዚ መዓልቲ እዚ ምውሳኽ ጥራይ ዘይኮነ ጥዕና ሓይሊ ሂብና እቲ ዝበለፀ ከዓ ኣብ ዙርያ ቃሉ ቃል አምላኽ ኣብ ዘለዎ كنركب قالوا خنسمع عدل سلازهابنا እግዚአብሔር አምላኽና ዚና ክንባርኾ ይግባእ ክብርና አምላኽ ይኹን ዝተዓደለ ጥራዩ በስም እግዚአብሔር አባኺባ እግዚአብሔር ተረኺቡ አባኺባ አምላኽ ተረኺቡ በዚ ሕጂ ዘለውን ናይ ቴክኖሎጂ በመስመሩን ተረኺቡ ነተቃል አምላኽ ክሰምዕ አምላኽ ዝዓደሎ ጥራዩ አምላኽ መስገን لازم እግዚአብሔር ዝግዜ ዝሂብና ኣሎ እግዚአብሔር ኩሉ ግዜ ይዛረብ አምላኽ ከተዛረበ ዝሓለፈሉ መዓልቲ ወይ ሰዓት ደቂቅ የለን ፈጣሪና ኩሉ ግዜ እናተዛረበና ዝተፈላለየ መገዲ በመንፈሱ ይዛረበና በኹነታት ይዛረበና በኩሉ መገዲ ከቋረፀ ይዛረብዩ እግዚአብሔር ምስ ፈጠረ ነተዝፈጠሮ ከምት ላይ ካኺዲሉ ሓዲግዎ ዝኸደ አምላኽ ኣይኮነን አክቲቭሊ ኣብ ፍጥረቱ ነጢፉ ዝንቀሳቀስ ዝሰርሕ ዝዛረብ አምላኽ ከም ዝኾነ ክንኣምን ይግባአና ከምኡ እግዚአብሔር ኣሎ ህያው እዩ ሽሙ ባዕሉ እቲ ዘለኹ ዝበለ ኩሉ ግዜ ህልዊ بغاتري بمشت زمن كقير كل خناتات كخون እግዚአብሔር ግን አሎ خزبله አሎ ሰባት ከሐልፉ ሰባት ክትኩ ወለዶ خمتص ወለዶ خحلف
እግዚአብሔር ንዘላለም ሕያው ኮይኑ ዝነብር ኣምላኽ እዩ ክብሪ ንስሙ ይኹን ሕጂ ካብ ቃል ኣምላኽ ናብቲ ንቕፅሎ ዘለና ትምህርቲ ግብረ ሐዋርያት ምዕራፍ 11 ኢና በፂሕና ዘለና ካብ ጥቕሲ 21 ስጋዕ ጥቕሲ 26 ዘሎ ክንሪኦ ኢና እቲ ጽሑፍ ከንብቦ እሞ እግዚአብሔር ምግላህ ቃሉ ኣብ ማእከልና ክገብር ክንጽሊ ኢና ኣብ ጥቕሲ 22 መጽሓፍ ቅዱስና ሒዝና ዘለና ኣብ ግብረ ሐዋርያት ምዕራፍ 11 ካብ ጥቕሲ 22 ስጋዕ ጥቕሲ 26 ዘሎ ምስ ኣንበብና እንታይ ይብል ከም ዘሎ ምስ ህይወትና እውን እናመናፀርና ክንትርጉሞን ክንሪኦን ኢና ጥቕሲ 22 እዚ ወረዚ ከዓ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ ንበርናባስ ድማ ናብ አንጾኪያ ለኣኽዎ ንሱ ምስ መፀ ጸጋ ኣምላኽ ርዩ ተሓጐሰ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ከዓ ንጎይታ ተወሰኸ ባርናባስ ካብኡ ወፂኡ ንሳውል ኪደልዮ ናብ ጠርሴስ ከደሞ ምስ ረኸቦ ናብ አንጾኪያ ኣምጽኦ ኮነ ከዓ ኣብታ ማሕበር ዓመት ሙሉእ ብሕብረት ነበሩ ንብዙሕ ህዝቢ ከዓ መሃሩ እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰሚዩ ይብል ክንጽሊ ኢና ሓፂር ጸሎት እግዚአብሔር ኣምላኽና ንስኻ ብህላውነትካ ኣብ ማእከልና ተረኺብካ ንቓልካ ክትገልጸልና ምህረና ንደልለና ጎይታ ሰብ ብሓይሉ ኣይብርትዕን እዩ ወእግዚአብሔር ብሓይልና ንገብሮ ለሓደ ነገር የብልናን መንፈስካ እንደልለና መንፈስካ ይዛረበና መንፈስካ ማእከልና ተረኺቡ ይምሃረና ንውሽጢ ልቢ ሰብ ዘስምዖ መንፈስካ እሞ ወእግዚአብሔር ብመንፈስ ቅዱስ ንውሽጥና ተዛረበና መዓሙቕ ንመዓሙቕ ይጽውዖ ጽሑፍ እዩ ካብ መዓሙቕ ህላውነትካ ናብ መዓሙቕ ውሽጢ ነፍስናን መንፈስናን ልብናን ኩሉ ዝኣቱ ቓልካ ኣብ ዓጻጽምትናን አንጉዕናን ዝኣቱ ቓልካ ክትልእከልና ንጽልለና ኩሎም ደቅኺ ካብ እግዚአብሔር ዝተማሃሩ ክኾኑ እዮም ሰላም ደቅኽኻ ዓብ ክኸውን እዩ ተባሂሉ ብነቢ ኢሳይያስ ከም ተነግረ እግዚአብሔር ኣምላኽና ሕጅኻ እስኻ መሃረና እግዚአብሔር ተዛረበና ኣስማዐና ንቓልካ እግዚአብሔር ኣፍልጠና ምግላሃት ሃበና ምግላጽ ሃበና እግዚአብሔር ምሳና ስለ ዘለኻ ነመስግነካ ወዲ ኣምላኽ ኢየሱስ ክርስቶስ ኣብ ማእከልና ንስምካ ዕብዮ ኩሉ ክብሪ ንስምካ ብስም ኢየሱስ ኣሜን እግዚአብሔር ይመስገን እዚ ጽሑፍ ዘንበብናዮ ኣብ ግብረ ሐዋርያት ካብ ጥቕሲ 21 ጀሚሩ ስጋዕ 26 በብሓደ ተሪልና ክንሪኦ ኢና ከምቲ ቅድም ዝረኣናዮ እቶም ኣይሁዳውያን ዝኾኑ ንጎይታ ከዓ ተቐበሉ ኣመንቲ ክርስትና ዝኾኑ እቲ ወንጌል ናብኦም በፂሑ ናብ ኣሕዛብ ግና ክበጽሕ ፍቓድ ፍጹም ከም ዘይነበሮም ኢና ርኢና ነቲ ወንጌል ናብ ካልእ ከይበጽሕ ዝተሃላለኽዎ ነቶም ዝኣመኑ ኣይሁዳውያን ከይተረፈውን ዕንቅፋት ዝኾኑ ነቲ ወንጌል ናይ ጸጋ ትምህርቲ ሓዲጎም ናብ ናይ ሙሴ ሕጊ ክምለሱ ናብ ሶርመን ያለው ክምለሱ ዝመረጹ ነቲ ወንጌል ከዓ ዝተሃላለኽዎ ሰባት ከም ዝነበሩ ርኢና ኣለና እግዚአብሔር ግን ብዘደንቕ መገዲ ነቲ ወንጌል ናብ ኣሕዛብ ከብጽሖ ከም ዝጀመረ ኣሕዛብ ከዓ ብሓጎስ ንወንጌል ከም ተቐበልዎ ኢና ርኢና ስለዚ ኣብ ናይ ቀርኔሌዎስ እቲ ሚእቲ ሓለቓ ወንጌል ከመይ ኢሉ ብመገዲ ጴጥሮስ ከመይ ኢሉ ከም ዝኸደ ንወንጌል ከዓ ከመይ ኢሎም ሮማውያን ከም ተቐበልዎ ርኢና ሕጂ ካብኡ ስዒቡ እንሪኦ እቲ ምስፋሕ ናይ ወንጌል ኣብ ኣሕዛብ እናቐጸለ ከም ዝኸደ ኢና ንርኢ
ሕጂ ኣብዚ ንሪኦ ኣብ አንጾኪያ ዝተባህለት ቦታ ዝሓለፈ ኣጸቢቕና ተዛሪብና ኣለና ሰባት ካብ ቆጵሮስን ካብ ቄረንን ዝመጹ ኣይሁድ ጽርኢ ዝኾኑ ንወንጌል ጎይታናን መድኃኒናን ኢየሱስ ክርስቶስ ክሰብክዎ ከም ዝጀመሩ ንኣይሁዳውያን ጥራይ ዘይኮነ ነቶም ኣይሁድ ዘይኮኑ ንጽርዓውያን እውን ክሰብኩ ከም ዝጀመሩ እሞ ብዙሓት ብጎይታ ከኣምኑ ከም ዝጀመሩ ኣብ አንጾኪያ ዓብዪ ሪቫይቫል ከም ተላዕለ ብምኽንያት እቲ ወንጌል ርኢና ነርና ስለዚ ኣብ አንጾኪያ ዝተኸስተ ናይ ወንጌል አገልግሎትን ሪቫይቫልን ድማ እቲ ወረ እንደገና ናብታ ኣደ ዝኾነት ማሕበር ኢየሩሳሌም እቲ ወረ ከም ተሰምዐ ኢና ሕጂ ንርኢ ዘለና ነቶም ኣብ ኢየሩሳሌም ዝነበሩ ኣይሁዳውያን ኣሕዋት ምድሓን እቲ ስሉብ ኢትዮጵያዊ ኮነ ምድሓን ቀርኔሌዎስ ኮነ ምድሓን ኣሕዛብ እቶም ኣይሁዳውያን ንምቕባል ኣሕዛብ ገና ዓሚቕ ርትዒ ኣብ ልቦም ኣይፈጠረሎምን ንምቕባል ምድሓን ኣሕዛብ ገና ሓንቲ ስጉምቲ እኳ ንቕድሚት ክኸዱ ከም ዘይከኣሉ ኢና ነስተውዕል ሕጂ ድማን ሳልሳይ ጊዜ ብዛዕባ ምድሓን ኣሕዛብ ኣብ አንጾኪያ ምስ ሰምዑ ነቲ ነገር ሓቂ እንተኾይኑ ብኣካል ከይዱ ብዓይኑ ርዩ ዘረጋግጸሎም ሰብ ክልእኩ ከለዉ ኢና ንርኢ በዚ ምኽንያት ድማ ንባርናባስ እቲ ነገር ኣብ አንጾኪያ ከምኡ እንተኾይኑ ከጻርየሎም ካብ ኢየሩሳሌም ናብ አንጾኪያ ለኣኽዎ ብዛዕባ ባርናባስ ከመይ ዓይነት ሰብ ከም ዝኾነ ኣብ ዝሓለፈ ርኢና ነርና ቁርብ ብዛዕባ እውን ተተዛረብና ሕጂ እውን ይሃንጸናን ይጠቕመናን እዩ ባርናባስ ንመጀመርያ ጊዜ ዝረኣናዮ ኣብ ምዕራፍ 4 ግብረ ሐዋርያት እዩ ነቶም ድኻታት ኣመንቲ ክሕግዝ ኢሉ ንብረቱ ሸይጡ ኩሉ ገንዘቡ ኣብ ግብረ ሐዋርያት ዘምፀአ ሰብኣይ እዩ ድሕሪኡ ድማ ዝገበሮ እንተርኢናዮ ባርናባስ ንሳውል በዓር ጠርሴስ ድሕሪ ምልዋጡ ጎይታናን መድኃኒናን ኢየሱስ ክርስቶስ ንሳውል ምስ ተገለጸሉ ምስ ተለወጠ ኣገልግሎቱ ምስ ጀመረ ስደት ብኡንብኡ ይገጢምዎ ኣብቲ ዝነበሮ ዓዲ ኣሳዲዶሞ ክሳዕ ከፈር ገይሮም ብልዕሊ መንደቕ ክሳዕ ዘውፅዎ ስጋዕ ዘህድምዎ ከም ዝኾነ ርኢና ድሕሪኡ ካብ ወፂኡ ከዓ ናብ ኢየሩሳሌም ምስ ከደ ሳውል በዓል ጠርሴስ ኣብ ኢየሩሳሌም ዝነበሩ ኣሕዋት ከዓ ኣይኣመንዎን ብዙሕ ከጋፍዕን ከሳድድን ስለ ዝረኣይዎ ንምቕባል ጭንቂ ኮይንዎም ኣይተቐበልዎን ኣይዞሌት እዮም ገይሮሞ ነፂሎሞ እዮም ንክንደይ መዓልታት ከም ዝኾነ ክሕወስ ኣብቲ ማሕበር ደሊስ ንሳቶም ግን ከም ዝኸልከልዎ ንርኢ እሞ ድሓር ባርናባስ እዚ ሕጂ ንዛረበሉ ዘለና ሰብኣይ ዮሴፍ ዝሽሙ ባርናባስ ከዓ ወዲ ምጽንናዕ ተባሂሉ ዝተሰምየ ንሳውል በዓል ጠርሴስ ድሕሪ ምልዋጡ ምስታ ኣብ ኢየሩሳሌም ዝነበረት ማሕበር ዘላለዮን ተቐባልነት ክረክብ ዝገበሮን እዚ ሐዋርያ እዚ ባርናባስ እተሰምየ ዮሴፍ ዝበሃል እዩ ባርናባስ መምህርን ፈቃርን ለጋስን ሕያዋይን መንፈስ ቅዱስን እምነትን ዝመልኦ ሰብኣይ እዩ ነይሩ በዚ ምኽንያት ድማ ዮም ዮሴፍ ባርናባስ ወዲ ምጽንናዕ ኢሎም እቶም ሐዋርያት ዝሰመይዎ እምበር እቶም ኣብ ኢየሩሳሌም ዝነበሩ ኣመንቲ ኣይሁድ ነዚ ሰብኣይ እዚ ሓርዮም ናብ አንጾኪያ ምልኣኾም ርዱ እዩ ድርቕ ዝበለ መኽረሪ ዓይነት ከምቶም ንጴጥሮስ ኣብ ኢየሩሳሌም ምስ ተመልሰ ዝተባኣስዎ ዓይነት ሰባት ንአንጾኪያ እንተለኣኹ ጽቡቕ ውፅኢት ከም ዘይርከቦ ጉድ እዩ ስለዚ ነዚ ወዲ ምጽንናዕ እተሰምየ ፈቃርን ሓቋፍን መምህርን መንፈስ ቅዱስን እምነትን ዝመልኦ ሰብኣይ ባርናባስ ምልኣኾም ጥበብ ከም ዝኾነ ነቕልበሉ ብዛዕባ ባርናባስ ኣብዚ ሒዝናዮ ዘለና ክፍሊ ምዕራፍ 11 ግብረ ሐዋርያት ኣብ ጥቕሲ 24
كنقرنا خلو بزعبو كم زيبلنا نسو منفس قدسن امنتن زملو حيواي سب ايمو سلازي بارناباس نتاقل قلوت وانجيل نمفتسام بأملاح زتعتك بقع سب اي كم زنبره إذا نقرنا منفس قدس زملو امنت زملو حيواي سب اي كم زنبره ينقرنا ممهر دمايو نيرو بتوساخي دما بارناباس ممراتهم صبوق مرجع زخونلو مخنيات بارناباس كاب دسيت قبرص يو عدو اب قبرص يو سلازي توم وانجيل نانصوكيا زمصو سبات كاب كيرنن كاب سمين افريكان كاب قبرص دسيتن زموصيوم اب انصوكيا وانجيل تسبخو سلازي بااتوم يريفايفال كوين سلازي بارناباس حد خب اتوميو مالتي اب قبر هواريات معرف 4:36 كنرا خلنا يوسف كا بهواريات بارناباس اتباهله ود مصننا عز ترغمو ليواوي قبرص زعليتو يبلنا كاب عليت لوي وينو ود قبرص كم زخونه ينغرنا نتزلو غرات شيطو نتز ገንዘብ አምጪው አብጥቃ ግብረ እግረ ሐዋርያት አቀሞጦ ይብለና ስለዚህ ባርናባስ አዱ ቆጵሮስ ኢኔሩ ስለዚህ አብ አንጾኪያ ዝነበሩ ወንጌል በትብዓት በመንጋር ምንቀቃሕ ዘምጹ ሰብ ቆጵሮስን ቄረንን ከም ዝኾኑ አቀዲምና ሪኢናዮ ነርና ስለዚህ ባርናባስ ሓደ ኻባታቶም በር ጓና ከም ዘይኮኖም ርዱዩ ወደ ዓዶም በመዃኑ ድማ ነትዝተላአኩ ዕዮ ክፍጽም ሓጋዚ ከም ዝኾነ ምግማቱ ዘጸግም አይኮነን ባርናባስ ካብ ኢየሩሳሌም ተልኢኹ ኣብ አንጾኪያ ምስ መጸ ዝረአዮ ዘደንቕ ነገር ነይሩ እቲ ዝረአዮ ነገር ክነግረና ከሎ ቃል አምላኽ ንሱ ድማ ጸጋ አምላኽ ሪኡ ተሓጎሰ ይብለና ጸጋ አምላኽ ከም ዝረአየ ይነግረና ርግጽዩ ጸጋ አምላኽ በዓይኒ ክርአ አይክእልኒ ጸጋ አምላኽ አይራአይኒ በዓይኒ ግና ትጸጋ አምላኽ ዝገብሮ ነገር ግና በዓይኒ ይርአይ ባርናባስ እትጸጋ አምላኽ ኣብቶም ኣሕዋት ዝገበሮ ግብሪ ይርዩ ጸጋ አምላኽ ርዩ ክብለና ከሎ እትጸጋ አምላኽ ዝገበሮ ግብሪ ከም ዝረአየ ኢና ንርኢ እቶም ኣብ አንጾኪያ ዝነበሩ ኣሕዋት ድሒኖም ህይወቶም ተለዊጡ ይረኺብዎም ስለዚህ እትጸጋ እንታይ ይገሩ ነቶም ኣብ አንጾኪያ ዝነበሩ እንታይ ከም ዝገበሮም በርናባስ ርዩ እትጸጋ ኣብቶም ህዝቢ ከዓየ ከም ዝጀመረ ክልውጦም ከም ዝጀመረ መንፈሶም ክቕይር ከም ዝጀመረ ክረትዖም ከም ዝጀመረ ንጎይታ ከኣምኑ ክገብሮም ከም ዝጀመረ እትጸጋ በሓይሊ ጸጋ አምላኽ ኣብ ህይወቶም ክሰርሕ ከም ዝጀመረ እዩ በርናባስ ኣብ አንጾኪያ ኣብ ከተማ ምስ መጸ ዝረአየ ነዝርዩ ድማ ከም ተሓጎሰ ይነግረና ጸጋ አምላኽ ዝገብሮ ነገር ዘገርም እዩ እቲ ቃል አምላኽ ክነግረና ኩሉ ዛዕባ ጸጋ አምላኽ ኣብ ቲቶስ ካልኣይ ምዕራፍ ጥቕሲ 11 ጸጋ አምላኽ ተገሊጹ እሞ ይብለና ጸጋ አምላኽ ተገሊጹ እዩ ጸጋ አምላኽ ምስ ተገልጸ ኸኣ ዝገበሮ ንኹሉ ሰብ ምድሓን ኣምጺኡ ይብለና ስለዚህ ጸጋ አምላኽ እንታይ ይገብርና ምድሓን ይጽዋዓካ እዩ ናብ ምድሓን የምጻካ እዩ ጸጋ አምላኽ ዘይገብሮ የብሉን ተኣምራት ይገብር እዩ ጸጋ አምላኽ ኃይል አምላኽ እዩ ጸጋ አምላኽ ውበት አምላኽ እዩ ጸጋ አምላኽ ህይወት ይህብ ጸጋ አምላኽ ምድሓን ይህብ ጸጋ አምላኽ ፈውስ የምጽእ ጸጋ አምላኽ ንኣገልግሎት ዝኸውን ኃይል ይህብ ብጸጋ ይዝግልገል ብጸጋ ኢና ጸድቕና ቃል አምላኽ ክነግረና ከሎ ኢየሱስ ክርስቶስ ክግለጽ ከሎ ጸጋን ሓቅን መሊእዎ እዩ ተገሊጹ ይብለና ጸጋን ሓቅን ከምኡ ምስ በለ እንታይ ይብለና ዮሐንስ ጸጋን ሓቅን መሊእዎ ክርስቶስ ተገልጸ ንሕና ድማ ካብኡ ጸጋ ኣብ ልዕሊ ጸጋ ተቐበልና ይብለና ስለዚህ ጸጋ እግዚአብሔር ኣብ ኢየሱስ ከም ዝሰርሐ ጸጋ አምላኽ ኣባና ድማ ከም ተገልጸ ጸጋ ኣብ ልዕሊ ጸጋ ብክርስቶስ ከም ተቐበልና ይነግረና ዳዊት ክጽሊ ከሎ እቲ ንጸሎተይ ዘይነዓቐ ጸጉኡ ኸኣ ዘይረሓቐለይ አምላኽ ይባረኽ ይብል
ስለዚ ጸጋ እግዚአብሔር ዘይገብሮ ይብሉን እቲ ጸጋ እግዚአብሔር ጸጋ አምላኽ እንውከሎ ትውክልትና ኣነሲ ኣብ ጸጋ አምላኽ ካብ ዘለዓለም ንዘለዓለም ውከል ኣለኹ ኢሉ ዳዊት ምኽንያቱ እቲ ጸጋ አምላኽ ይድግፍ ጸጋ አምላኽ የድሕን ጸጋ አምላኽ ህይወት ይህብ ጸጋ አምላኽ መስበርትኻ ይጽግን ጸጋ አምላኽ ካብ ዝወደቕካሉ የተንስእ ጸጋ አምላኽ ሓይሊ ዝህብ ከም ዝኾነ ይነግረና ጸጋ አምላኽ ይመርሕ ከም ዝኾነ ቃል አምላኽ ይነግረና ስለዚ ባርናባስ እቲ ኣብቶም ሰባት እተገልጸ ጸጋ አምላኽ ዝገበሮ ግብሪ ምስ ረኣየ እዩ ኣዝዩ ባህ ኢልዎ ዝተሓጎሰ ምልዋጥ ናይቶም ፓጋን ዝኾኑ አረሜንየ ዝኾኑ ንኣምላኽ ዘይፈልጡ ሰባት ኣብ አንጾኪያ ዝነበሩ ንጣዖታት ዝሰግዱ ኣብ ዝሙትን ኣብ ኃጢአትን ዝነበሩ ሰባት ጸጋ አምላኽ ምስ ተገልጸ ግና ካብዚ ዝነበርዎ ኩነታት ግልብጥ ኣቢሉ ክልውጦም ከሎ ናብ እግዚአብሔር ክምለሱ ከለው ስግደትን ጣዖታት ገዲፎም ስግደት ነቲ ሕያው አምላኽ ምስጋድ ክጅምሩ ከለው ፍጹም ቋንቋዎምን ህይወቶምን ክልወጥ ከሎ እዩ ባርናባስ ርዩ እዚ ምስ ረኣየ ድማ ባርናባስ ተሓጎሰ ጸጋ አምላኽ ርዩ ምድሓን ኣሕዛብ ርዩስ ተሓጎሰ ይብለና እቶም ካልኦት መኽረርቲ ዝኾኑ ኣይሁድ ካብ ኢየሩሳሌም ነዚ ዕዮ ዝተልኢኾም ነይሮም እንተዝኾኑ ነዛ ኣብ ኣሕዛብ ተገልጸ ጸጋ አምላኽ ንምድሓን ተገልጸ ጸጋ አምላኽ ኣብ ኣሕዛብ ተራእየ ምስ ረኣዩ ኣብ ክንዲ ዝሕጎሱ ምጓሃዩ ነይሮም ደሳይ ምበሎምን ነይሩ ምኽንያቱ ጸጋ አምላኽ ኣብ ኣሕዛብ ክግለጽ ድልየቶም ኣይነበረን ባርናባስ ግና ነቲ ጸጋ አምላኽ ኣብ ኣሕዛብ ምስ ረኣየ ባህ ኢልዎ ከም እተሓጎሰ ንርኢ ስለዚ ባርናባስ ናብ አንጾኪያ ምምጽኡ ጽቡቕ ምርጫ ከም ዝነበረ ንቕልበሉ ከምታ ቀዲምና ዝበልናዮ ባርናባስ ኣሕዛብ ብጸጋ አምላኽ ድሒኖም ኣብ ማሕበር ክውሰኹ ብምርኣዩ ኣብ ልቡ ሓጎስ ይፈሲሱ ድሕርዚ ድማ ነቶም ኣሕዋት ቀሪቡ ከተባብዖምን ነቶም ዝኣመኑ ከጸናንዖምን ክምዕዶምን ክመኽሮምን ጀመረ እቲ ቃል አምላኽ ኣብ ጥቕሲ 23-24 እንተርኢናዮ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ከዓ ንጎይታ ተወሰኸ ዘገርም ነገር ቅርብ ኢሉ ዝገበሮ በርናባስ ክነግረና ከሎ ነቶም ቅዱሳን በቲ እግዚአብሔር ዝሃቦ ጸጋ በመንፈስ ቅዱስ ዝመልአ እምነት ዘለዎ ሕያዋይ ሰብኣይ ስለ ዝነበረ ነቶም ኣመንቲ ሓደሽቲ ኣመንቲ ብምሉእ ልቦም ብጎይታ ጸኒዖም ክነብሩ ይመኺርዎም ብዙሕ ህዝቢ ድማ ኣብታ ማሕበር ይውሕዝ ከም ዝነበረ ቁፅር ዘይብሉ ህዝቢ ኣብኡ ከም ተመለሰ ኢና ንርኢ እዚ ብዚ ጥቕሲ እዚ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ዝብል ሓረግ ቅርብ ኢልና እንተርኢናዮ እዚ ሓረግ እዚ ቅንኣት ኩሎም ኣገልገልቲ ሓድሽ ኪዳን የርኤና ናይ ኩሎም ኣገልገልቲ ሓድሽ ኪዳን ሃዋርያትን ነቢያትን እቲ ቅንኣቶም እቶም ኣመንቲ ብምሉእ ልቦም ብጎይታ ጸኒዖም ክነብሩ እዩ ምኽንያቱ ንሓደሽቲ ኣመንቲ ዝግበር ቀንዲ ምኽሪ እንታይ እዩ እንተበልና እቶም ሓደስቲ ኣመንቲ ብምሉእ ልቦም ብጎይታ ጸኒዖም ክነብሩ እዩ ምኽንያቱ ሓደስቲ ኣመንቲ ብቐሊሉ ክዕንቀፉን ክወድቁን ስለ ዝኽእሉ ጸኒዖም ኣብ እምነቶም ደው ክብሉ ምኽሪ ከም ዘድልዮም ይዘርኤና ሓደስቲ ኣመንቲ ከም ሕጂ ተወልደ ህፃን እዮም ሓደሽቲ ኣመንቲ ከም ሓድሽ ተኽሊ እዮም ብቐሊሉ ድማ ክጉድኡን ካብ እምነት ክዘብሉን ክቁፀዩን ይኽእሉ እዮም እዚ ናይ ነፍሲ ወከፍ ጓሳ ማሕበር ጾርን ስክፍታን ከም ዝኾነ ነቕልበሉ ስለዚ ሓደስቲ ኣመንቲ ኣብ ጎይታ ጸኒዖም ደው ክብሉን ክጸንዑን ፍሉይ ኣቓልቦን ምኽርን ማዕዳን ከም ዘድልዮም እዩ ዝነግረና ባርናባስ ድማ እዚ ስለ ዝተረድአ እዩ
نزوم حدث تآمنتي بملؤ لبهم بقويتات أنيعهم كنبرو زمخرم توم قداموت أبوتات هارياتن نبياتن كلهم قلقلتن نزنا قرزي كمتكل حيزهم تجيهم يوم زقبروه زنبرو أبقى الأملاك كنا نبب كلنا أبقى هاريات معرف 10 سلسة بعل هاريات أولوس زقبرو مسبر نباس ينقرنا أبتقصر بعن سلستن هارياوي أقلقلوتو مش جمرة هاريات أولوس بزحات نقويتا كأمنون كسعبون جميرهم قال يوم كأنت أرت وانجيل كخدو كخدون يوم جميرهم سلزنتاي كم زقبرة قال كنقرنا خلو التأخيبا مستبتنا يبلنا بتقصي 40 سلستن معرف 10 سلسة كاب أيهودن كابتمنا أملاخ زفرهون بروسيليتاتن بزحات نبأولوسن نبارناباسن سحبو يبلنا قال يوم تخراخروهم قال يوم امببلونة امنت قال يوم قنا كل جزء وانجل كسبخ كله سبب كلته يزغفل ويغبلوا وينسقوا زنسقوا لو زغبلوا زامنوا ولو سلازتهم زامنوا بروسيليتاتن أيهودن باولوسن برناباسن زسحبوا نقويتا استقتلوا نعتاتهم في اللي يابيلو باولوسن برناباسن تايكم زغبروا كنقرنا خلو نساتهم كنقروهم كلو خا بتسأجى أملاخ كتصنعوا معدوهم نتوم زامنوا بتسأجى أملاخ كتصنعوا أب إمنت تصنعوا إلهم كمهروا من كله نري باولوسن برناباسن نتوم أب الاسترا يكونيم أنصوكيا زنبرو حدشت آمنتي أب إمنت كتصنعوا كم زمعدوهم ون قدس لوقاس أم عرف 14 دقي مؤذن تيلنا لو بتقص 20 كلتن نفس اتم دق مزامرت اصنانعو نام منغست املاح ببزح صباخن اتي يغباناي እና በሉኻ ኣብ እምነት ክጸንዑ ይምዕድዎም ነበሩ ጽንዑ ብዙሕ መከራ ክጸግቡ ይኹም ስለ እምነት ግን ደው በሉ ኣብቲ ጸጋ ደው በሉ ኣብቲ እምነት ደው በሉ ነነይ ኣይትበሉ ሰሰው ጽንዑ ኣብ ጎይታ ኢሉ ክምዕዶም ከሎ ንርኢ ነተባብ አንጾቅያ ኣብ ኢቆኒም ኣብ ልስጥራ ዝነበሩ ሓደሽቲ ኣመንቲ ስለዚ ሓድሽ ኣማኒ እቲ ሓደ ብጎይታ ጸኒዑ ዝነብረሉ ክነብረሉ ዝሕግዞ ሓደ ነገር እንታይ ከም ዝኾነ ቃል ኣምላኽ ክነግረና ከሎ ንኹላትና ንሓደሽቲ ኣመንቲ ይኹን ዝጸናሕና ኣመንቲ ኣብ ጎይታ ብእምነት ጸኒዕና ክንነብር ዝሕግዘና ነገር እግዚአብሔር ዝሃበና መሳርሒ ኣሎና ማለት እቲ ጎይታ ዝሃበና መሳርሒ ድማ እንታይ ከም ዝኾነ ቃል ኣምላኽ ነጊሩና ኣሎ ቃል ኣምላኽን ጸሎትን እዩ ክብርና ኣምላኽ ይኹን እቲ እንጸንዓሉ ነገር እንታይ ከም ዝኾነ ክነግር ከሎ ኣብ ካል ጽሑፋት ክንርኢና ኣብቲ እግዚአብሔር ዝገለጸልና ቃሉ ጎይታ ክግለጸልና ከሎ ብራእን ብሕልምን ኣይኮነን ዝግለጽ ኦኬዥናል ክግለጽ ኸልዩ ጎይታ ዝግለጽ ግን በቃሉ ቃሉ ክንገር ከሎ እቲ ናይ ቃሉ ብርሃን ንኢየሱስ ክርስቶስ ክንርኢ ይገብረና እዩ ምግላጽ ቃሉ ሲ ክርስቶስ ክግለጽ ይገብር እዩ እቲ ሓቂ ናይ ቃሉ ናና ምስተነግረና ንክርስቶስ ክንሪኦ ነቲ ናይ ክርስቶስ ነገር ክርዳአና ናይ ኣምላኽ ነገር ክርዳአና ዝገብር ቃሉ እዩ ማለት እዩ ስለዚ ምግላጽ ቃሉ እዩ ናብ ክርስቶስ ዘምጻና እቲ ቃል ሓቂ ኩሉ ግዜ ክንገር ክስበኽ ዘለዎ ንምንታይ እዩ ኣብቲ ቃሉ ናይ እግዚአብሔር መንፈስ ኣሎ በቲ ቃሉ ገይሩኻ ኢየሱስ ዝግለጽ ኣብ ቀዳማይ መልእኽቲ ዮሐንስ ሐዋርያ ዮሐንስ ካልኣይ ምዕራፍ ጥቕሲ 24 ከምዚ ኢሉ ኣሎ ንስኻትኩም ሲ እቲ ካብ መጀመርታ ሰማዕኩሞ ኣባኻትኩም ደኣ ይምበር እቲ ካብ መጀመርታ ሰማዕኩሞ ኣባኻትኩም ዝነብር እንተኾይኑስ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም ይብለና ናይ ቃሉ ምግላጽ እዩ ናብ ክርስቶስ ናብ ኣምላኽ ከጸጋዓናን ኣብኡ ተተኺልና ክንነብርን ዝገብረና ኣብቲ ሰማዕኩሞ ክትሰምዑ ከለኹም ብሬቨሌሽን ብምግላጽ ኣብ ውሽጥኩም ዝኣተወ ኮንቪክት ዝገበረኩሞ ክርስቶስ ዘርአየኩም ቃሉ እሞት ክርስቶስ ዘርአየኩም ቃሉ ምስ ረኣኹም ከዓ ጎይታዬን ኣምላኸይን ኢልኩም ኣሚንኩም ዝተቐበልኩሞስ ኣብቲ ቃልቲ ጽንዑ ነቲ ቃልቲ ሓዝዎ
نتقالتي انت حزكم مو صنعكم سي ابودن ابابون كا كتصنعوا يخم إلو قال أملاك ينقرنا سلازي أب قالوا خنصنعيو እግዚአብሔር زدلينا أب إمنت كتصنعوا مخرم أب قويتا ختصنعوا مخرم كبل كله أب تسمعوا قالن تجلس اللهم قال أب ودو كبلو كم زمعادهم إنا نري قويتانا مدحنينا يسوع كريستوس ونابزا مدرزيا كملالس كله زبلو قال يزي أونجيل يوحنس معرف شمون تخبط قصة حدن جميرنا بتقالوا مستنقرمو أتوم أيهوداويان دما ودام لخ مقانو كأمنو مسجمرو اتزبلهم قال زيو سلازي يسوس نتوم بوه إذا آمنوا أيهود نسخاتكم أبق علي انت تصنعكم يبلهم نسخاتكم أبق علي انت تصنعكم بحق دك مزامرتيهم نحق خطفلت وايهم اتحق دم حراخة توصاكم يايل اتز زنقركم علي أبون تصنعكم أبتتقلت ألكم أبتزامنكم وزتقبلكم علي انت تصنعكم دك مزامرتي يخم ود مزمور أبقى لك زيابير أبتتقلت ألو قال زصنع كم زخونة لحزه سلازي اتقال أملاخيو مقلات هيبوهم سلازي بأمنة بقويتا خصنعون خبل كله أفتتقلت ألو من سمحوا قال خصنعون يمعدهم كم زلو نستوعل له بارناباس التي أب كتما أنشوكيا كون زرعيو سرح أملاخ بحيدوت صبات تعامي مزودا كم زي كونه أستبهلو مسمت أب أنشوكيا تأجى أملاخ ريو تحقوس بزح هزبي بزح زقصرو هزبي كوحز ناب قويتا خمس جمرة إنا لك كم تقويت أنا يسوس زبالو تأخلي بزحيو عايتقنا حدتهم بزح متحفز أخلي بزح ناب قويتا زمت هزبي بزح زلوت هزبي بزح ترتيعو كاب حاتياتنا بأملاخ زملس هزبي ببزحي يمت سلز نبرا برناباس مسرعيو أستبهيلو بحيدت عقمي زودا كم زي كونه تأخل بزح توم عايتقا حيدت كم زغونو أستبهاله أبتقص عسران سلستن عسران أربعة نايز خفل زخنا نبب كلنا بزح حزبخا نقويتا توسخه إلو ينقرنا أب أنشوكيا برناباس بينو مستم مسؤوز نبرو كعمو زخل عيو أي نبرن سلازي أبتعيو زحق زوسبات كدلي حسبه harvest time يخوينو قوعي خوينو محفاس خوينو እግዚአብሔርكم يقبر لنا ناي منفس قدس سرح بحيل صرح جمير بوزحات سبات እና ተረትዑ ናብ ጎይታኹም ወፁ ጀሚሮም አሕዛብ ሄሌኒስቲክ ጁ እንደገና ድማ ንጣዖታት ዘምልኹ ዝነበሩ አሕዛብ ግሪካውያን ሮማውያን ተፈላለዩ ዓሌት እቲ ወንጌል እናረትዑም ካብ ምምላኽ ጣዖት ካብ ምምላኽ ዳያና ካብ ምምላኽ ዳጎን كاب زموتن حلوقن كاب تفلالي عينت زخدو زنبرو كلهم قلبت إلهم وانجيل مسمعو كملسو تتسقى أملاخ بحيل تقليسو كسرح سلز جمرة أب أنشوكيا بزحات قصهم ناب أملاخ كملسو خمز جمرو بزحات زقصرهم هزبي نقويتا كم زموتو أب قويتا خم توسخو أب تا بيت أملاخ كم توسخو مسرعي بينو عيو كم زي البرناباس حسبه حجاز خمزة ليو حسبه نتعيو بقعيو إلو بلبوز حسبه دما ساول بعلت أرسيس إنيرو أبلبو نزعيو زي كعيز خيل كعمم زخيل سب من الله يلمس حسبه أبو أمرو منفس قدس زمت قال له نمني نباولوسي نبرنباس نساول نساول أم تعيو زبل نجرب تلبو نسخم تقول لني مسعيك عي يلو حسيبو زلازي بتجزيتي ساول دما أبترسيس إنيرو بس مخنيات دماس نساول كده اليوم برنباس نبترسيس كده نساول مركب قليل قداي أي نبرن بزعبا ساول باولوس نخندي عمتات أبترسيس كوف كم زبالة أي نفلت إنجن ننوح جزينا عمتاتيو ساول أبترسيس كوف زبالة بتعم زقرميو نهاواريانت تتصويعو باولوس كابتات تتصوع على ساعات سقعب أنشوكيا مسيو نهاواريانت زلاخ 10 عمت
حليفو كم تمهارو مصحف قدس كم زبلوا 10 عامت نتهواريا واغلغلوت قلطي في غبرون كم زي حجي نريو زلنا كم ينبرن غزي يحتتيو مالتي لومي ابرسو زيتي بمفساس هواريا غيركاي تباهيلو قلطيفو بحاده معلت بحاده ساعات هواريا خوينون ابعيو زغوي هندفدف زبل كندي جيغان كندي سحتتن زفصم نرينا مالتي ናይ ሃዋርያ ጳውሎስ ግን ጻዊዒቱ ሃዋርያዊ ጻዊዒቱን መጀመሪያ አገልግሎት ሃዋርያነቱን ናይ 20 ዓመት ግዜ ከም ዝወሰደ ንግዜ ምጽባይ ለመንፈስ ቅዱስ ምጽባይ ንቃሉ ምምርማር ግዜ ሙሳድ ድምጽ አምላኽ ምስማዕ አዝዩ አገዳሲ ስለዚ ሕጂ ኣብዚ ክንርኢ ከለና ክቀትልዎ ስለዝደለዩ ኣብ ኢየሩሳሌም አይሁዳውያን ሃዲሙ ንጠርሴስ ይኸይዱ ክቀትልኻ ይደልዩለው ኢሉ ጎይታ ተገሊጹ ንሳውል ንጳውሎስ ክቀትልኻ ይደልዩለው ካብዛ ከተማ ውፃ ምስ በሎ ካብ ኢየሩሳሌም ወፂኡ ናብ ዓዱ ናብ ጠርሴስ ይኸይዱ ናብ ጠርሴስ ምስ ከደግን ድምጽ የለ ሃለዋቱ ዝገብር የለ ዝኾነ ነገር ያይነበረን ኮፊሉ ይጽበ ነይሩ ኮፊ ብርግጽ እቲ ናይ ወንጌል አገልግሎት ኣብቲ ዝነበሮ ጠርሴስ ያዕይ ነይሩ ይኸውን ተነግረና የለ ያዕይ ነይሩ ይኸውን ጳውሎስ ስቕ ዝብል ሰብ አይነበረን ማለት ይኽቱ ኩነታት ክንሪኦ ከለና ናይ አምላኽ አገልጋሊ fervent ውዑይ ሓዊ ዝኾነ አገልጋሊ ይነሩ ግን ክሳዕዛ ሰዓት ያ ሕጂ ሰዓዛን ንሪኣ ዘለና ሰዓት ሳውል ግና ኣብ ጠርሴስ ኮፊሉ ከም ዝነበረ ሕጂ ግን ናብ አገልግሎት ዝመጻሉ ሰዓት ከም ዝቀረበ መንፈስ ቅዱስ ንሳውል ኣብ በርናባስ ሳውል የድልዩ ነዝዕዮዚ ዝብል ሓሳብ ምስ መጸ በርናባስ ከኣ ተሲኡ ንሳውል ክደልዮ ናብ ጠርሴስ ከም ዝኸደ ኢና ንርኢ ዘለና ማለት እዩ ስለዚ ንሳውል ምርካብ ቀሊል ጉዳይ አይነበረን ሳውል ብዘጋጠሞ ስደት ካብ ኢየሩሳሌም ንጠርሴስ ምስ ከደ ደሃዩ ከይተሰምዐ ነዊሕ ዓመታት ይሓሊፉ ኣብ ግብረ ሐዋርያት 9:30 ኢና ንረኽቦ እዚ ሽዑ ምስ ተመልሰ ድሕሪኡ ደሃዩ ኣይንሰምዕን ኢና ኣብዚ ጥቕስ እዚ ከም እንንብቦ ኣብዚ ሒዝናዮ ዘለና ባርናባስ ከዓ ንሳውል ክደልዮ ናብ ጠርሴስ ከደ ይብለና እታ ክደልዮ ትብል ቃል ቅርብ ኢልና እንተሪኢናያ ካብቲ አናዘቲዮ ዝብል ቃል ግሪክ እተተርጎመት እያ እዛ ቃል ክደልዮ ትብል ቃል ከም ቃል ዓለም ዘለዎ ምድላይ ዘይኮነስ ጻዕሪ ዘሰንዮ ምድላይ ከም ዝገበረ ከም ዝጻዓረ ክረኽቦ በቀሊሉ ክረኽቦ ከም ዘይከኣለ ጻዕሪ ዝመልኦ ምድላይ ጻዕሪ ዘሰንዮ ምድላይ በቀሊል ንዘይርከብ ንኽትረኽቦ ኢልካ እትገብሮ ጻዕሪ ዘመልክት ስለዚ ባርናባስ ንጳውሎስ ንምርካብ ብዙሕ ከም ዝጻዓረ ይዘመልክተና ነቲ ኣብ አንጾኪያ ዝረአዮ ውንዙፍ ዕዮ ሳውል ጳውሎስ ከዓሞ ይኽእል እዩ ኢሉ ስለዝሓሰበ ንሳውል ክረኽቦ ብዙሕ ጻዕሪ ይገይሩ በርናባስ ጻዕሪ ምድላዩ ድማ ፍረ ከም ዝረኸበሉ ቅዱስ ሉቃስ የዘንትወልና ኣብ ጥቕሲ 25 ባርናባስ ካብኡ ወፂኡ ንሳውል ክደልዮ ናብ ጠርሴስ ከደሞ ምስ ረኸቦ ናብ አንጾኪያ አምጽኦ ይብለና ክልቲኦም ባርናባስን ሳውልን ጽምዲ መዓይት ኮይኖም ነታ ኣብ ቅድሚኦም ዝጸንሐ ዓብዕዮ ብሕብረት ኣብ አንጾኪያ ከዓዩ ጀመሩ ኣብ ማእከል አረማውያን ኮይንካ ካብ አረሜን ናብ ክርስቶስ ዝተመልሱ ቁጽር ዘይብሎም ሓደስቲ ኣመንቲ ምግልጋል ቀሊል ከም ዘይነበረ ክንግምት ንኽእል ኢና ባርናባስን ሳውልን እቲ በቲ ግዜቲ መፍትሒ ኢሎም ዝወሰድዎ ስጉምቲ ከዓ ንዓመት ሙሉእ ኣብታ ማሕበር ብምጽናሕ ነቲ ህዝቢ ደጋጊሞም ክምህርዎ እዮም ወሲኖም ኣብ ጥቕሲ 26 ኮነ ከዓ ኣብታ ማሕበር ዓመት ሙሉእ ብሕብረት ነበሩ ንብዙሕ ህዝቢ ከዓ መሃሩ ይብለና ስለዚ ምምሃር ትምህርቲ ቃል ኣምላኽ እዩ እቲ ቁኑዕ ናብ እምነት ዘምጽእ መገዲ ፍቱን
مسارحي نسب ناب امنت كم صون اب امنت كا خصنعون زخل تمرت قال املاخي بمنفس كتعبي اب امنت كتصنع زحجز قال እግዚአብሔርي اتبا املاخ توهابه فتن مسارحي دما خلت نغريو ممهار قال እግዚአብሔር املاخن ጸሎትን እዩ እቶም ጽዋዓት አገልገልቲ ኩሎም አገልገልቲ አምላኽ ተባሂሎም ዝስመዩ ዘበሉ ቅድሚት ሰሪዖም ጸኒዖም ክገብርዎ ዘለዎም ቀንድ ነገር ጸሎትን ቃል አምላኽ መምሃርን እዩ ኣብ ግብረ ሐዋርያት ሻድሻይ ምዕራፍ ከም ዝተዛተናሉ ሐዋርያ ጴጥሮስ ነቲ ጉባኤ አመንቲ ዝበሎ እዚዩ ንሕና ጸሎትን አገልግሎት ዝቃል ቃልን ጸኒዕና ክንገብር ይዝግባአና ኣብ ካልእ ከነላግስ ኣይግባአናን እዩ ብምባል እቲ ቀዳማይ ዕዮ ጽዋዓት አገልገልቲ ጸሎትን ምምሃር ቃል አምላኽን ከም ዝኾነ ነጊሩ ኣብ ግብረ ሐዋርያት ምዕራፍ 2 ካብ ጥቕስ 42 እታ ማሕበር በኽሪ ማሕበር ጸኒዓ ብትግሃት ትገብሮ ዝነበረት ነገር እንታይ ከም ዝኾነ ቅዱስ ሉቃስ አቀዲሙ ክነግረና ከሎ ከምዚ ይብለና ኣብ ካልኣይ ምዕራፍ ጥቕስ 42 بتمرت هوارياتن بحبرتن بمغراسن جيران بصولتن ጸኒዖም ነበሩ ይብለና ስለዚህ ባርናባስን ሳውልን ድማ እዝመት ከልዚዮም ኣብ ማሕበር አንጾኪያ ዝተኸተሉ ኣብታ ማሕበር ብዘይ ምቁራጽ ንዓመት ሙሉእ እዮም ቃል አምላኽ ምሂሮም ዓመት ሙሉእ ከይቋረጹ ኣብ ሰሙን ሓደ ግዜ ይኮነን መዓልታዊ ክልቲኦም ጽምዳ አገልገልቲ ኮይኖም ባርናባስን ሳውልን ኣብ አንጾኪያ ምስመጹ እግዚአብሔር ብዙሓት ሰባት ናብኡ ይመልስ ስለዝነበረ ናብ ክርስቶስ ይመለሱ ስለዝነበሩ ነዚ ሁሉ ህዝቢ ምሂሮም ኣብ እምነት ክጸንዕ ዝገብርዎ ዝኽእሉሉ መገዲ ደጋጊሞም ብዘይ ምቁራጽ ነቲ ቃል አምላኽ ብምምሃር ደጋጊሞም ብምምሃር ይነሩ ስለዚህ እዚ ስለዝተረዱ ኢየሩሳሌም ከይከዱ ኣብ አንጾኪያ ዓመት ሙሉእ ብዘይ ምቁራጽ ቃል አምላኽ ከም ዝመሃሩ ይዝነግረና ምሂሮም ጸልዮም ምሂሮም ኣብ ጎይታ ክጸንዑ መኺሮም እናመሃርዎም ዓመት ሙሉእ ከም ዘገልገልዎም እቲ ቃል አምላኽ ይነግረና እቲ ዘገርም ናይ ምምሃሮምን ናይ አገልግሎቶምን ውጽኢት ፍረ ድማ ኣብ ምዕራፍ 13 ኢና ንረኽቦ ኣብ ምዕራፍ 13 ክንከይድ ከለና ጻዕሪ ሳውልን በርናባስን ኣብታ አንጾኪያ ዝነበረት ማሕበር ፍረ ከም ዝፈረየ ንርኢ በቲ አገልግሎት ሳውልን በርናባስን ኣብታ አንጾኪያ እትበሃል ማሕበር ሙሩያት አገልገልቲ ነቢያትን መምሃራንን ከም ዝወጹን ከም ዝፈረዩን ኢና ንርኢ እዞም ኣብ 13 ምዕራፍ እነንብቦም መምሃራንን ነቢያትን ናይታ ማሕበር አገልገልቲ ዝነበሩ ፍረ አገልግሎት ናይ ባርናባስን ናይ ጳውሎስን ከም ዝኾኑ ክንግምት ንኽእል ኢና ድሕርዚ ሉቃስ ከዘንትወልና ከሎ እቶም ደቂ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተባህሉ ኢሉ ወይ ክርስቲያን ተሰሚዩ ኢሉ ይነግረና ብጣዕሚ ዘገርም ክርስቲያን ኢሉ ዝብል ሽም መጀመርያ መበቆሉ ኣበዩ እንተልና ኣብ አንጾኪያ እዩ ኣብ ሶርያ ኣብዛ ናይ አሕዛብ ቤተ ክርስቲያን ያ እታ ሽም ክርስቲያን ትብል ዝተዋህበት ክርስቲያን ማለት ጉጅለ ናይ ክርስቶስ ወይ ሰዓቢ ክርስቶስ ወይ ናይ ክርስቶስ ዝብል ትርጉም እዩ ዘለዎ እዚ ክርስቲያን ዝብል ስም እቶም አመንቲ መጸውዒ ወይ መፍለጥ ሽም ክኾኖም ኢሎም ዝመረጽዎ ነገር ኣይኮነን ክርስቲያን ዝብል ሽም እቶም ንክርስቶስ ዘይተቀበልዎን ዓመፀኛታትን አረመኔን ጸላእቲ ክርስቶስ ዝኾኑን ሰባት ዘውጽእዎ ሽም እዩ ክርስቲያን ኢሎም ዝሰመይዎም ድማ ነቶም ሰዓብቲ ክርስቶስ ዝኾኑ ንምቅላልን ንምጽራፍን ንምንሻውን ንምቁንጻብን እምበር ናይ ክብረት ሽም ኣይነበረን ክርስቲያን ዝብል ናይ ክብረት ሽም ኣይኮነን
ናይ ውርደት ሽም እዩ ናይ ጸርፊ ነገር እዩ ናይ ምንሻው ሽም እዩ ነይሩ ስለዚህ ናይ ውርደት ስም እቶም አመንቲ ስለ ስም ክርስቶስ ክሓስሩን ክዋረዱን ክጽረፉን ከለው ከም ክብረት ገይሮም እዮም ዝቆጽርዎ ነይሮም ስለ ክርስቶስ ክጽረፉ ስለ ክርስቶስ ክነዓቁ ድልዋት እዮም ነይሮም ኣብ ግብረ ሐዋርያት 5 ምዕራፍ እንተኸድና እቶም ሐዋርያት ምስተቀጥቀጡ ምስተጸርፉ ምዘለፍዎም ምሰዋረዱዎም እቶም ሐዋርያት ካብቲ ቤት ማእሰርቲ ምስ ወጹ ዝበልዎ ቃል ተሪኢና ኣብ ምዕራፍ 41 ኣብ ምዕራፍ 5 ጥቅስ 41 ሉቃስ ከዘንትወልና ከሎ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለተቆጽሩ ካብ ቅድምቶም ዘናሽውዎምን ዝጸርፍዎምን ዝወቅዎምን ወዓላ እናተሓጎሱ ከዱ ይዝብለና ስለ ክርስቶስ ምጽራፍ ክብረት ገይሮም ይቆጽርዎ ነይሮም ስለ ክርስቶስ ስደት ክብረት ገይሮም ይቆጽርዎ ነይሮም ሎም ዘለና ከመይ ከም ዘለና ንርእስና ንመርምር ከመይ ሕንቁቃት ኢና ስለ ክርስቶስ ውርደት ክንረክብ ድልዋት ዘለና ኮይኑ አይስማዕን ስለ ክርስቶስ ስደት ክንረክብ ድልዋት ዲና እንድዒ ቶም ቀዳሞት ግና እቲ ኢየሱስ ክርስቶስ ብህይወት ኣብዛ ምድር እዚኣ እናተመላለሰ ዝመሃሮ ቃል ዝዕጠቆም ቃል ኣብ ልቦም ሒዞሞ ስሊኡ ሓሳረ መከራ ክጸግቡ ስሊኡ ክዋረዱ ስሊኡ ክጽረፉ ድልዋትን ሕጉሳትን እዮም ነይሮም ወይታናን መድኃኒናን ኢየሱስ ክርስቶስ ክምህር ከሎ ብዛ ምድር እዚኣ እናተመላለሰ ኣብ 5 ምዕራፍ ወንጌል ማቴዎስ ጥቅስ 11 ከምዚ ኢልዎም ነይሩ እንተ ጸረፉኹምን እንተ ሰጎጉኹምን ምንታይ ድማ ክፉእ ዘበለ በሐሶት እንተ ተዛረብልኩምን ብፁዓን ኢኹም ኢልዎም ተዳለው ኢልዎም እንተ ዘይተጸረፍኩም እንተ ዘይሳደድኹም ርእስኹም መርምሩ እንተ ጸሪፎምኹም እንተ ሳዲዶምኹም ስለ ስመይ ሓሳረ መከራ ተጸጊብኩም ግና ኣብ እምነት ኢኹም ዘለኹም ባሂበልኩም ተሓጎሱ ክብረ አምላኽ አባኹም ይሓድሩ ንስኻትኩም ብፁዓት ክትኮኑ ኢኹም ኢሉ ዝዛረብ ኣብ ሉቃስ 6 ደጊሙ ጎይታናን መድኃኒናን ኢየሱስ ክርስቶስ ሰብ ስለ ወዲ ሰብ ኢሎም እንተ ጸልኡኹም እንተ ፈለይኹም እንተ ጸረፉኹም ስምኩም ውን ከም ክፉእ እንተ ውጽኡልኩም ሲ ብፁዓን ኢኹም ኢሉ ይዛረብ ስለዚህ ዞም ኣብ አንጾኪያ ዝነበሩ አመንቲ ነዚ ትእዛዝ ጎይታ እናዘከሩ ነቲ ስለ ክርስቶስ ዝበጽሖም ዝነበረ ስደትን ጸርፍን በሐጎስ እዮም ዝቕበልዎ ነይሮም ክርስቲያን ክብልዎም ከለው ጸርፊ እዩ ነይሩ ስደት እዩ ነይሩ ንሕና ጎይታ ምስ ተቐበልና ኣብ ግዜ ደርጊ ብዙሕ ዓይነት ጸርፊ ኢና ንጽረፍ ነርና ብዙሕ ኣእማን ይድርበየልና ነይሩ ኣብ ኣኼባ ተኣኪብና ከለና ቁጽሪ ዘይብሉ ኣእማን ኣብ ልዕሊና ከም ዝናም የዝንምዎ ነይሮም ብድንገት ወታደራት መጽዮም ገፊፎም ይወስዱና ነይሮም ኣብቲ ከባቢ ጹላኣት ኮይንና ነርና ሽም ነርና ሓንሳ ደቂ ቀሺ ይብሉና ሓንሳ መንፈስ ይብሉና ሓንሳ ገሌ ይብሉና ተፈላለየ ዓይነት ሽም ይወጸና ነይሩ ሕጂ እውን ተፈላለየ ዓይነት ሽም እዞም ጴንጤ እናተባህልና ንጽዋዕ ኢና ጴንጤ ንሕና ዝመረጽናዮ ሽም ኣይኮነ ሰባት እናውፁ ኣብ ዝለጠፉልና ጴንጤ ምስ በልና ንሕና ከዓ ጴንጤ ኢልና ተቐቢልና ንሕና ናይ ክርስቶስ ሰዓብቲ ኢና ንሕና መገዲ ጽድቂ ዝመረጽና ሰባት ኢና እግዚአብሔር ዝጸዋዓና ሰባት ኢና ነቲ ተሰቕለ ኣብ ምእንታና ኣብ መስቀል ዝወዓለን ዝሞተን ኢየሱስ ክርስቶስ ከም ናይ ግሊ መድኃኒና ጌርና ጎይታናን ኣምላኽናን ጌርና ዝተቐበልናዮ ንኣምላኽ ከነኽብር ሕልናና ዝድርኸና ፀዓት ዘለና ሰባት ኣምላኽ ዝገበረና ኢና እቲ ዝህቡና ሽም ጸርፍታት እንተጸረፉና በብዓይነቱ ሽም እንተሃቡና ክብረት ጌርና ኢና ንቆጽሮ ስለ ክርስቶስ ሓሳረ መከራ ክንጸግብ ይግባእ ብዙሓት ሎሚ ኣብ ቤት ማእሰርቲ ኣለዉ ብዙሓት ስለ ክርስቶስ ብሓዊ ዝነዱ በዚ ሰዓት ዘለዉ
ዝግረፉ በዛ ሰዓት እዚ ኣለው ዘይተኣደነ መከራን ስደትን ዝበጽሖም ኣመንቲ ኣለው ኣብ ኤርትራ ኣብ ኢትዮጵያ ኣብ ኣፍሪካ ኣብ ህንዲ ኣብ ኢስተርን ካንትሪስ ኣብ ሃገራት እስያ ቻይና ኣብ ኣሜሪካውን የተረፈ ብወለዶም ፈተውቶም ብመንግስቲ ዝስደዱ ሓሳረ መከራ ዝጸግቡ ሓንቲ ነገር ስለ ዝገበሩ ንክርስቶስ ስለ ዝሰሓቡ ክርስቲያን ስለ ዝኾኑ ብዙሕ መከራ ዝጸግቡ ኣለው ስለዚ ጎይታ ቀዲሙ ነጊሩ ነይሩ ስለ ወዲ ሰብ ኢሎም ስለ ኢሎም እንተ ጸልኡኹም እንተ ፈለይኹም እንተ ጸረፍኹም ስምኩም ውን ከም ክፉ እንተ ኣውጽኡልኩም ብፁዓን ኢኹም እንተ ጸረፍኹም እንተ ሰጎጉኹም ምንታይ ድማ ብሓሶት እንተ ተዛረብልኩም ብፁዓን ኢኹም ኢሉና ሎሚ ንእሽተይ ነገር ረኺባና ክንዕገርግር ከለና ይገርመኒ ንእሽተይ ተነቂፍና መቃልሲና كنعلبت كلنا قچوچو كبلنا خلو سلا كريستوس حسرا مكرا كندتي حوارياتن نبياتن زبصحم مكران صرفن وردتن من صالن انت بصحان تزبصحنا دا امنت دو مسبلنا نيرنا الى يحسب رسي يحتت سعمت امونات كنكون تصوعنا حزبينا اب امنتنا دو كنبل صرفن وردتن اب زباننا تقبلنا እንከይድ እዩ በተቃለ አምላክ ዝነገረና እምነትኩም እዩ ዳርጋ ክንመልስ ስለመከራት ጸገብና ክንዛረብ ከለና ምስተቃለ አምላክ አንጻር ኢና ንኸይድ ሐዋርያት ተጸሪፎም ተኸትኪቶም ተገሪፎም ስለ እምነቶም ሓሳረ መከራ ስለ ክርስቶስ ኩወርዶም ብቑዓት ኮይኖም ስለ ዝተቆጽሩ ይሕጎሱ ነበሩ ይብለና ሕጅግን تلويتو خمزلو كابتن سمعو بإذني لكريستوس حسار مكرا مسقاب تالا عينة النخونة يزخيد زلو تلا كريستوس حسار مكرا مسقاب كن آية قوارصني آية ختمني تلا امنت كل جزي سدت كليو الناقدد قاي زخيد الناقدد اتحساو مسي رأسو مسقالت اقنا ازيو زخف ان ازيو حماقن يخخون እቶም ኣብ እምነት ደው ኢሎም ንኹሉ ዝመጾም መከራ ጼሮም ዓይኖም ናብ ኣምላኽ ዝገብሩ ገጾም ናብ ኣምላኽ ዝገብሩ ክዕወት እዮም ኣኽሊል ክቕበሉ እዮም እቶም ከይዋረዱን ከይጽረፉን ኢሎም ርእሶም ዝሓብኡን ክርስቶስ ክገልጽዎ ዘይፈትውን እምነቶም ዘይሕዙን ግና መወዳእታ ውርደትን ሕፍረትን ክኽደኑ እዮም ስለዚ ስለ ክርስቶስ ክንጽረፍ ከም ተጸዋዕና እዩ ትቓል ኣምላኽ ዝነግረና ስለዚህ ባዕሉት ክርስቲያን ዝብል ናይ ምንሻው ናይ ውርደት ናይ ክፉእ ነገር ሽም ከም ዝኾነ ንሓዞ ከምኡ ይመጽዩ ድሓር ግን ተቐቢሎሞ እዚ ኣብዚ ክፍል እዚ ከም ጸርፊ ኮይኑ ዝወፀ ክርስቲያን ዝብል ሽም ግና ጸኒሑ መፍለጢ ሽም እቶም ሰዓብቲ ክርስቶስ እዩ እናኾነ ከይዱ ማለት እዩ ሐዋርያ ጴጥሮስ ኣብቲ ዝጸሓፈዎ መልእኽቱ ነዚ ሽምዚ ኣመልኪቱ ምስ መከራ ምጽጋብ ኣተሓሒዙ ተዛሪቡሉ ኣሎ ነቶም ኣብ ስደት ፋሒሎም ዝነበሩ ኣመንቲ ክርስቶስ መከራን ጸርፍን ክረኽቡ ከለውስ ንኣምላኽ ከመስግንዎ ክምዕዶም ከሎ ኢና ንርኢ ስለ ክርስቶስ መከራ ክትቅበሉ ከለኹምሲ ተሓጎሱ ንኣምላኽ ኣመስግንዎ ከም ዝበሎም ንርኢ ጎይታናን መድሓኒናን ኢየሱስ ክርስቶስ ጸርፍቶም ዝጸርፉኻ ኣባይ ወረደ ይብለና ኣብ ወጻኢ ወፂኡ ጸርፊ ከም ተቐበለ ጎይታ ውን ይነግረና እዩ ማለት እዩ ጴጥሮስ ክዛረብ ከሎ ብራብዓይ ምዕራፍ ካብ ጥቕሲ 15 ከምዚ ይብል ሓደ ካባኻትኩም ከም ቀታሊ ወይስ ከም ሰራቂ ወይስ ከም ገባረ እከይ ወይስ ከም ኣብ ነገር ካልኦት كم زصمبر كوينو مكرا ايصغب تقص 16 كم كريستيان مكران تصغبغنا سلازي سمزين املاح يمسغن نمبر ايحفر يبلنا كم كريستيان تقول كله لكعت كريستيان زبل شم بعلو نصرفن وردتن زتوهبه سلازي خونا كم كريستيان
كم آماني قويتا كم سعابي أملاخ كم سعاب صدقي كوينو أم نجر كالوت كم زصمبر أب سرك كم زصمبر أم مقفع كالوت كم زصمبر أب بدل كم زركب كوينو كقطعن كجرفن مكران كركبن ديكونس كريستيان سلا اسم كريستوس سلا أمنته سلا بتصدق من مللاسو سلا أملاخ مدلايو قصنا بأملاخ سلا زملسه نعلم من بسلا زبله نحاتيات أمبي سلا زبله حسارة مكرا خصقب كله جنزي نأملاخ مسجانا خقرب سلا كريستوس مكرا بمسكاب وحقوس نأملاخ كخبر إيو زقبع قال أملاخ سيز مهرنا لومي نزل نجرز زريو أبتفل عليه مكرا زلو كله خوليم لقويتا مكرا تسقبو سلا قويتا بيت ما أسرت زلو سلا سم قويتا يلوم حسارة مكرا زرخبو كاب بيت سبوم زنت سألو وردت زبصحهم زصرفو زحات هالو كبر أملاخ قبل اليوم يعرف كم زلو كفلتو يدلي نتقال أملاخ يخبروه نتتصفى أملاخ يخبروه يززوه خم زلو نتقال أملاخ كم وخم زبل كمان دخ قبرهم أجهم كبلهم يدلي دوبلو تنعو نسوهم يقوم حسكم ما زلهم تحكي يابيرنا براه واخوصاكم دما امني دبرنا املاخ يكون سلازي كم كريستيان وين كحساره مكرا مسغاب غبو كم زخونه انا نري سلازي اب انطوكيا زخونه نجر انريوخا نزيو مالتي اتوما حوات اب انطوكيا ريفايفال مسمصه بزحات تقاومتي كم زنبرو مو يصرفوهم كم زنبرو يواردوهم كم زنبرو انا نري سلا خالق زي كونه سلا اسم كريستوس مكرا مسقاب كبرتهم كقصروا يزغبا ثم امنتي زمنا انطوكيا امنت دما تمحبر بامنتن بفقرن ان عبيت سلا كريستوس زمصا سدتن مكران ناتسكمت كم زخدت نعبيت كم زخدت بقول بتقال املاح ينغرنا اب دحريو قصيلو زلو زحافو لقواس تصبصاب ناي غبر حواريات كاب تقص 27 سعيبنا كنريو خلنا اتا بيت كريستيان كميلا خمز دلدلت تاناي حزاب ناي انصوكا بيت كريستيان كميلا نعبيت كم زخدت بفقرن بامنتن sound doctrine and love فقرن sound doctrine التي تعي تمرتن التي فقرن حيزاتو نعبيت كم زخدت بطعي تمرتي التسحله ننويح جزي يتصنح بطعي تمرت التسحله نبزحات بركت يزخون sound doctrine زحزه مالتي انطوكيا sound doctrine زحزت بفقر دما صنعت محبر كم زنبرت اتقال املاخ ينغرنا اب معراف 10 حده كاب تقص 20 شوعتن نعو انببا بيله بصلوت كعصي انت يبل بتقنتي نبيات كابيور ساليم ناب انطوكيا وردو بلنا تمحبر حج دلدل تقوينا عمت ملو مهيروم برناباسن ساول اعتقوما ساوند دوكترين حزا امنتاز فلطت مغداز فلطت اب كريستوس تصقعت زعبت كم زخونت نري زعبي قال املاخي مالتي بممهار يمحبيوما تابيت كريستيان طعي تمرتي تمجيبا سلا زعبت كا دلدلتن صنعتن كوينا قنع امنت زلوا محبر يا خوينا اتسرحنا هوارياتن ناي نبياتن ناي وانجيلاويانن ناي ممهارانن ناي غواسوتن انتاي كم زغونه اب افيسون رابعي معرف كنغرنا كل هواريا باولوس انا بحبرت امنت ناب اخول سباي ناب بصحنا كريستوس كسع زبصحو اتوم اغلغلتي توم هواريات توم نبيات توم وانجيلاويان توم غواسوت توم ممهاران نتوم آمنتي نعتقو يبلنا نعتقو نمثل كريستوس نتلوتو خدو عتقات كوينهم كعبيسي እግዚአብሔር ሐዋርያት ነቢያት ወደ አምላክ ኢየሱስ ክርስቶስ ሐዋርያት ነቢያት ወንጌላውያን ጓሶት መምሃራን ነተማሕበሩ ከምዛሃበ እንታይ ክገብሩ ይህብዎም ሳውንድ ዶክትሪን ዘለዋ ናብ ሕብረት እምነት እቲ ናብ ሕብረት እምነት ዝብል ሳውንድ ዶክትሪን
اسنا بحبرة امنة زبل تقولوا الصحف ني املاخ قال كلهم نأمن زبلوا حد قال زلوهم ما انت خونوا تماهيرهم سي نتوم مأمنتي زفلطون زحزون حد قنع حقي كهلوهم كم زقبرو يتقال املاخ زنقرنا بارناباسن ساولن دما اب انطوكيا عمت ملو الساوند دوكترين زخونه تقنع تمرتي كريستوس مهيروم نتا محبر كم زقنعوا تغكل مقد خمزه حزوا مو بامنت كم زعبيت እንደገና ኻ بفقر املاخ كم زعبيت إنا نري أبتغس عسران شو عتن كنقرنا قول حجي أقلقلتي تلاقيهم كاب يورساليم نب أنطوكيا كم زمتسو نري أب أنطوكيا مسمتسو وتم زمتسو سبات نبيات يوم قبائي نبيات يوم متيوم تلازي نبيات كابز جميرنا كتمرمروا تقوليهم بينو زنك أساقس نبي أم مصحف قدس أين ركبنينا أمني حدش كيدان بحبرة نبيات يوم زنكساقسو ناب حدا بوتا زنكساقسو خلو بوجله يوم زنكساقسو بينو حدا زنكساقس accountability زي بلو زنكساقس نبي أم مصحف قدس أين نببن إنا أبزن ريو وتوم نبيات أب أنطوكيا مسمتسو حدا خباتاتهم كا أغابوس زسمو تنسيو أب كل عالم برتعتميت كم زخون بمنفس تزاربه يبلنا إزي بزمن كيسار كلاوديوس كونه نتوم دك مزامرت نفسه كم عقمو نتوم أبي هودا زلو أحوات رديت كسدلهم مدبه كمو غيرهم كأبيد بارناباسن ساولن نبتوم شماغلتات أبي يرساليم زلو نت البزي بلو قصر زي بلو رديت أبصحوه يبلنا إذا بيت كريستيان ناي إمنت صنعاتن بفقر أملاخ compassion زخانت محبر كم زخانت ندخاخ ترد تلعالت محبر كم زخانت إنا نرخبا كبرنا أملاخ يخون ساعتنا أخيلو سلازلو أبزدو كنبلينا أبتزغصل كابتقص عسران شو عاتن ندحار زلو ساعة موداتا كنريو إنا مالتي كبرنا أملاخ يخون أبزدو كنبلينا بسألوت نعصو إنا كبرنا قويتا خلانا نصلي ببزلنا يوم እግዚአብሔር አምላክና አዚና ነኽብረካን ነመስግነካን አሎና ጎይታ በዘመዓልቲ እዚ ብቃልካ ተዛሪብካና ኣለኻ ንቃልካ ኣብ ልብና ሕተሞ ወጎይታ ኣብ ቃልካ ዘለና ኣኽብሮት ንቃልካ ዘለና ረኣያ እግዚአብሔር ክሰፍሕ ንቃልካ ክነፍቅሮ ንቃልካ ክንምርምሮ أفكالك دم ما خنصنع أفكالك خادو كنبل قويتان تسللونا أبمنت أف قويتات صنعنا دو كنبل زيابير كتردالنا كم تجنفر أف قندز صنع كم خايوتنا بخا خطبق أبخا ختصنع بقالك زيابير استملانا كنكون نتقالك سمعنا إن نبر اللسبات كنكون أو دو كنبل قويتا كتردالنا بسم يسوع نصلي زمننا كله بأخا استبارك يخون ويتا زواجنا تواجايو ودقنا نصير أو دكو والتان قلبنا حسك أوصا كقدمينا أوصا جابير ومتني لوي تبع اللغة قدمي وتيكات النابلكا ثلاث زت فاكاز قومنا تفايو أكان أنت كلهم يدمس سويتا خمسة خون تواجايو جابير حلونا ويتا حج خبزوتينا كيت كلنا مقدنا نسخة مدمد بسلام بيتنا ملسنا زامش الزيا برخت مشت قبرلنا جيابير معلتاتنا كلن بروخات يخونا كل خبر نسم كان بكا صلت ناس للسمع كات مسكن بسم يسوع امين جيابير يبارككم انا ابزودينا لنا حنكونوا سلام يرخبنا تبارك